ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም ከመይ ጸኒሕኩም ኣናኹም ሰላሓዲኒ ሎሚ ነዚ መዓልቲ ዝኸውን ቃል ደይኮነ ነዚ ወርሒ ዝኸውን ቃል ከካፍለኩም ምኽንያቱ ነብስ ወከፍ ወርሒ ቃል ሒዝና ኢና ንኣትወን ደንጊና ናባኹም ብምሕላፍና ዝቓል የቕሬታ ሓትት እዚ ወርሒ እዚ ናይ እግዚአብሔር መንፈስ እዞም ትሰምዑን ዘለኹም ኣሕዋት ኣብ ህይወትና ሓደ ነገር ክፍጽም ደሊሎ ጎይታ እዚ ወርሒ እዚ ሓለፋ ማንም ግዜ ኣብ ህይወትና ንህላውነት ኣምላኽ ከነስተማቕሮ ደሊሎ ሓለፋ ማንም ግዜ እግዚአብሔር ምሳና ምህላው ነዚ ሓቂ እዚ ውሽጥና ክጭብጦ ኣምላኽ ደሊሎ ስለዚ ናይ እግዚአብሔር መንፈስ ስለዚ ወርሒ ብልብና ደቆመጦ ቃል ተዳኣሎ ኮይኑ እዚ ወርሒ እዚ ናይ ህልውና ኣምላኽ ወርሒ እዩ እዚ ወርሒ እዚ ናይ ህልውና ኣምላኽ ወርሒ እዩ ማለት ህልውና ኣምላኽ ኣባኹም ይነብር ከም ዘሎ ነዚ ሓቂ ዝፈጺምኩም ካብ ዝሓስኩሞ ንላዕለ እትሕዝሉ ካብ ዝኣመንኩሞ ንላዕለ እትኣምንሉ ካብ ዝተረዳእኩሞ ንላዕለ እትርድኡሉ ወርሒ እዚ ወርሒ እዚ እዩ ካባኹም ዘይፍለ ካባኹም ዘይርሕቕ ኣባኹም ኩሉ ግዜ ዝነብር ህላውነት እግዚአብሔር ኣለኩም ህላውነት ኣምላኽ ዘለኩም ሰባት ምዃንኩም ደጊምኩም ደጋጊምኩም ንእምሮኹም እናሕሰብኩም ሓይሊ ህላውነቱ ከተስተማቕሩ እግዚአብሔር ኣምላኽ ደሊሎ መጽሓፍ ቅዱስ ከም ዝብል ቀዳማይ ቆሮንጦስ ምዕራፍ 3 ጥቕሲ 17 ከም ዝብል ቤት መቅደስ ኣምላኽ ምዃንኩም ጥቕሲ 16 የቕሬታ ቤት መቅደስ ኣምላኽ ምዃንኩም መንፈስ ኣምላኽ ኣባኻትኩም ሓዲሩ ምህላው እንዶ ኣይትፈልጡን ኢኹም ዝገርም እዩ ቤት መቅደስ ኣምላኽ ምዃንኩም መንፈስ ኣምላኽ ኣባኹም ሓዲሩ ምህላው ህላውነት ኣምላኽ ኣባኹም ምህላው ህላውነት ኢየሱስ ኣባኹም ምህላው እስኹምሲ ከም ኩሉ ሰብ ጥራሕ ሰባት ኮንኩም ደይኮንኩም ትጽውዑስ ቤት መቅደስ ተባሂልኩም ክሳብ ትጽውዑ ከም ዝበጽሐኩም ኣይትፈልጡን ኢኹም ውሽጥኹም ባዶ ዝኾነ ሰባት ከም ዘይኮንኩም ኣይትፈልጡን ኢኹም ጎዶሎ ከም ዘይኮንኩም ኣይትፈልጡን ኢኹም እቲ ንምልኣት ክህብ ዝኽእል ኣምላኽ ኣባኹም ይነብር ምህላውስ ኣይትፈልጡን ኢኹም ኢሎም ሐዋርያ ጳውሎስ ክርስቲያናት ዝዓበየ ሽግርና ነዚ ሓቂ ዝተባራበርና ይድመስለና እምበር ነዚ ሓቂ ብጣዕሚ ኢና ደንዚዝና ዘለና ነዚ ሓቂ ብጣዕሚ ኢና ደቂስና ዘለና ህያው ዝኾነ ህላውነቱ ከይቋረፀ ኣባና ይነብር ምህላው መንፈሱ ኣባናስ ህያው ምዃኑ ህላውነት ኣምላኽ ዘለኩም ሰባት ምዃንኩም ነዚ ሓቂ ብዝተባራበርኩሞ መጠን ኣብ ህይወትኩም ብዙሕ ነገር ክፍጸም ክጅምር እዩ ንህላውነቱ ኣባኺ ብዝኣመንክዮም መጠን ገለገለ ሎሚ ኣብ ጻዕሪ ዘእትውኹም ዘለዉ ነገራት ድንገት ክወድቁ ክጅምሩ እዮም ቀዳማይ ንህላውነቱ ክትኣምኑ ድሕር ጀሚርኩም ኣብ ህይወትኩም ሓይልታት ኮይኖም ከሸግሩኹም ዝጸንሑ ኣሰራርሓ ናይ ጸልማት ርእሶም ኣቅድሚኹም ክጅምሩ መጽሓፍ ቅዱስ ከምዚ ይብል ኣብ ግዜ ሳሙኤል ነቲ ናይ እግዚአብሔር ታቦት ህልውና ኣምላኽ ዝዓርፈሉ ዝነበረ ምስተማረኸ ኣብቲ ናቶም ዳጎግ ዝብልዎ ዘምልኽዎ ኣምላኾም ኣብ ሓደ ገዛ ኣይማእትዮሞ ነገር ግን ህልውና እግዚአብሔር ዝሓድሮ ታቦት ምስትናቶም ኣምላኽ ምሰራኸብዎ ናቶም ኣምላኽ ወዲቕ እዩ ሪኹም ብሩኻት ኣሕዋተይ ኣባኹም ዘሎ ህላውነቱ ደጋጊምኩም ክትሓስብዎ እንተደኣ ጀሚርኩም ኣነ ህላውነቱ ዘለኒ ሰበ ምናልባሽ ሎሚ ገንዘብ ኣብ ኢድካ ከይህሉ ይኽእል ምናልባሽ ሎሚ ሰብ ኣብ ጎንኻ ከይህሉ ይኽእል ምናልባሽ ሎሚ ብዙሕ ዝሓሰብካዮ ኣብ ኢድካ ደይኣተዎ ክኸውን ይኽእል እቲ ዘሐጉስ ነገር ግን ኩሉ ዝትብሎ ዘለኻ ኣብ ኢድካ ወላ እንተ ዘይበጽሐ ስቲልናው ንስኻ ዕውት ሰቢኻ ስቲልናው ንስኻ ተገርም ሰቢኻ ንምንታይ ተተባሃለ ካብዚ ኩሉ ዝበለጸ ህልውና ኣምላኽን ኣባኻሉ ኢየሱስ ጎይታ እዩ ስለዚ ንህልውና ኣምላኽ ኣባኹም ደጋጊምኩም ክትኣምንዎ እንተደኣ ጀሚርኩም ከምቲ ኣቅድሚ ህላውነቱ እቲ ኣምላኽ ናይ ፍልስጤም ዝወደቐ ማንም ዓይነት ሓይልታት ክድፍኡ ክጅምሩ እዮም ክወድቁ ክጅምሩ እዮም ደሸግሩኹም ነገራትኩም ዝሓዙ ዘበሉ ክወድቁ ክጅምሩ እዮም ጃስ ነዚ ሓቂ ዝጥራሕ ብምብርባርካ ማለት እዩ ኣነ ህላውነቱ ዘለኒ ሰበ ጥራሕ ክትብል እንተጀሚርካ ህላውነት ኣምላኽ ኣባኹም ምህላው ደጋጊም
ክትሓስብን ተጀሚርኪ ህላውነቱ ብሓይሊ ንደገ ክግለጽ ክጅምር እዩ ህላውነቱ ድማ ካብኡ ዘይኮነ ዘበለ ነገር ኣቅድሚኻ ከውድቆ ክጅምር እዩ ካልኣይ ንህላውነቱ ደጋጊምኩም ክትሓስቡን ተጀሚርኩም ሓርነት ኣብ ኩሉ ነገራትኩም ከተስተማቕሩ ክጅምሩ ኢኹም ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ይዝብል በቃ ህላውነቱስ በቃ ብሓቂ ደጋጊምኩም እናሓሰብኩም ኣባኹም ምህላው እናሓሰብኩም ክድቅሱ ክትስኡ ስራሕ ክትከዱ ክትምለሱ ጃስ እዛ ወርሒ ደጋጊምኩም ዝጎደለኩም ምሕሳብ ኣቋርፁ ዘለኩም ህላውነት ኣምላኽ ግን ደጋጊምኩም ሕሰቡ እዛ ሓቂ እዚ ኣብ ኩሉ ነገራትኩም ሓርነት ከውርሰኩም እዩ ናይ ጥዕና ጸገም ተጸኒሑ ኣብ ጥዕና ሓርነት ክበኩም እዩ ናይ ፋይናንስ ጸገም ተኮይኑ ኣብ ቁጠባ ሓርነት ክበኩም እዩ ናይ ኣእምሮ ሽግራት ተኮይኑ በቃ ዝሕዘኩም ዘበለ ነገር ኩሉ እዚ ህልውና ዝንዳተገልጸ ሓርነት ናይ ክርስቶስ ከተስተማቕሩ ክገብረኩም እዩ ምኽንያቱ ኣብቲ ህላውነቱ ዘለዎ ኣብኡ ሓርነት ኣሎ ኣባኹም ህላውነት ናይ ኣምላኽ ኣሎ ብሩኻት ኣሎ ግደፍዎት የለን ትብልዎ ነቲ ዘሎም ሕሰቡ ነቲ ለኽስሕቦ ይስባሉ ትዛዓበይ ህላውነት ኣምላኽ ኣባኻ ኣባይ ይነብር ኣሎ እቲ ካልእ ዝገርመኩም ህላውነቱ ክትሓስቡን ተጀሚርኩም ምሕላፍ ዝኣበይኹም ዘበሉ ነገራት ከሕልፉኹም ክጅምሩ እዮም ኣብ ብሉይ ኪዳን ነቲ ታቦት ተሰኪሞም ዮርዳኖስ ማዩ ኣፍ ንኣፍ መሊኡ ኣብ ዝነበረሉ ግዜ ታቦት ኪዳን ናይ እግዚኣብሔር ዝተሰከሙ ካህናት ንቕድሚት ምስ ሓለፉ እግሮም ምስ ረገጾ ብምሉእ እቲ መሊኡ ዝነበረ ማይ ደው ኢሉ እዚ ማለት ብሩኻት ህላውነቱ ኣባኹም ብዝሓሰብኩሞ መጠን በቃ ኣፊትኩም ኮይኑ ምሕላፍ ዝኸልአኩም ዘበለ ድንገት ከሕልፈኩም ክጅምር እዩ እዚ ጥራሕ ከይመስለኩም ንህላውነቱ ብዝኣመንኩሞ መጠን ካብ ማንም ትጥሕልሉ ዘለኹም ነገር ክትወፁ ክጅምሩ ኢኹም ጴጥሮስ ኣብ ቅድሚ ህልውና የሱስ ክጥሕል ምጀመረ ንኹነታቱ ርእዩ ህላውነት የሱስ ምስ ረስዐ ድንገት ግን ናብ ህላውነት የሱስ ምስ ጠመተ ካብቲ ዝጠሓሎ የተሳሒቡ ስለዚ ሎሚ ዝተፈላለየ ነገር የጥሕለኩም ክህሉ ይኽእል ግዲ የብልኩምን ህላውነቱ ኣባይ ኣሎ ኢልኩም እምሕሰቡ ካብቲ ዘጥሕለኩም ክትወፁ ክጅምሩ ኢኹም እቲ ካልእ ዝገርመኩም ነገር መጽሓፍ ቅዱስ ስለ ህላውነቱ ክዛረብ ከሎ እንዳ ማርታ ገዛ ጎይታና ኢየሱስ ክርስቶስ ምስ ከደ መጽሓፍ ከምዚ ይብል ሉቃስ እንድሕሪኢኹሞ ምዕራፍ 10 ዘገርም ቃል ኣሎ ጥቕሲ 4 ማርታ ግና ብብዙሕ ምግልጋል ትፅዕር ነበረት ደው ኢላ ከዓ ጎይታይ ሓብተይ ሓዲጋት ንበይነይ ከገልግል ግዲ የብልካን ኢኻ እምበኣርከ ክድግፈኒ ንገራ በለቶ ኢየሱስ ድማ ማርታ ማርታ ብብዙሕ ነገር ትጭነቕን ትጉሂን ኣለኺ እቲ ዘድሊ ግና ሓደ ጥራዩ ማርያምሲ ካብኣ ዘይውሰድ ጽቡቕ ግደ ሓርያላ ደስ ይበልኩም ብሩኻት ባዕሉ ጎይታ ሓደ ነገር ኣርጊጹ ነጊሩኩም እዩ እቶም ሓንሳብ ንዕኡ ዝረኸብዎ ንሱ ካብኦም ከም ዘይውሰድ ብዙሕ ነገር ኣብ ኢድኩም ኣትዩ ወፂኡ ክኸውን ይኽእል እዩ ህላውነቱ ግን ድኾሙ ካባኹም ኣይእለን እዩ በርትዑ ካባኹም ኣይእለን እዩ ተጋገዩ ካባኹም ኣይውሰድን እዩ ምኽንያቱ ንዘለዓለም ካብኣ ዘይውሰድ ጽቡቕ ግደ ሓርያላ እዩ ዝብል እቲ ሓንሳብ ዝሓረኹሞ ኢየሱስ ናቱ ህልውና ድኻምኩምን ጌጋኹምን ካባኹም ከም ዝውሰድ ኣይገብሮን እዩ እቲ ምንታይሲ ህላውነቱ ካባኹም ከም ዘይውሰድ ኮይኑ ናባኹም ኣትዩ ዘሎ ደስ ይበልኩም ስለ ህላውነት ኣምላኽ ድሕሪ ደጊም ምጭናቕ ኣቋርፁ ኣምላኽ ከም ዘይብልኩም ምሕሳብ ኣቋርፁ ህላውነት ኣምላኽ ከም ዘለዎ ሰብ ንመሬት ርገጽዋ መሬት ክትእዘዘኩም ክጅምር እያ ግብረ ሐዋርያት ምዕራፍ 3 ኸምይ ዝብል ብወርቅን ብሩርን የብልናን ኢሎሞ እቲ ዘለና ግን ክንበካ ብስም ኢየሱስ ተስኢሎሞ ሃሌሉያ ዘይሃለወ ነገር ኣብ ህይወትኩም ምንም ኣይኮነን ካብኡ ዝዓቢ ህላውነት ናይ ጎይታ ኢየሱስ ምሳኹም ኣሎ ሕሰቡ ዛወርሒ ለይትን መዓልትን ከይቋረጽኩም ኣሎ ህላውነቱ ባይ ኣሎ ህላውነቱ ባይ ኣሎ ህላውነቱ ባይ እንዳበልኩም ሕሰቡ ኣምላኽ ሰማይ ክገርመኩም እዩ መንፈሱ ምሳ የለን ኢልኩም ተኣምኑ እንድሕር ኣለኹም ተጋጊኹም ኣሎ ምሳኹም እዛ ጸሎት እዚኣ ጸልይዋ እንድሕር ሕጂ ንጎይታ ተቐቢልኩም መንፈሱ ምሳኹም ከም ዘሎ ርግጸኛታት ተደይኮንኩም በኢየሱስ ክርስቶስ ስም እግዚአብሔር አቦ መንፈስ ቅዱስ ኣብ ህይወተይ ሕጂ ብሽም ኢየሱስ እቕበሎ ኣለኹ ኣሜን ተቐቢልኩም ኣለኹም ሻሎም